እግዚአብሔር አምላክ ይመስገን። እቸም ትንሣኤን ተዘይህል ነርሲ በክርስቶስ ምእማናት ቫልዩ መሐለው ነር ወይካ ትርጉም መሐለው ነር ክርስቶስ በሆረ ትንሣኤ ናይተም ዝሞቱት በሆሪ ኮይኑ በትንሣኤው ኢና ንሕና ተስፋ ዘለና እግዚአብሔር አምላክ ይመስገን። ስለዚህ ኮን ነሩ ኣብዚ ምትኸኻብ ትርጉም ይነበረ ነር ወንጌል ምስባኽ ትርጉም አይነበረ ነር በጸጋ መገልጋል ትርጉም አይነበረ ነር እግዚአብሔር አምላክ ይመስገን። ክርስቶስ በሆሪ ኮይኑ ስለስተንሰገ እግዚአብሔር አምላክ ይመስገን። ንዓና እንታይ ገርና እግዚአብሔር አምላክ ወልዱ ስለዝገበረና በቲ ኣብ መስቀል ዝኸፈለ ዋጋ እንታይ ገርና እግዚአብሔር አምላክ ይመስገን። ንሱ በሆሪና እዩ እግዚአብሔር አምላክ ይመስገን። ንሕና ድማ ብቃል ሓቂ ዝተወለድና ውሉድና ኢየሱስ ክርስቶስ ጎይታ እዩ። እዚ በሆሪ ክበሃል ከሎሲ ምናልባት በቆላስያ ምዕራፍ 1:15 በሆሪ ፍጥረት ኢልዎ ኣለዎ እጂ ኢየሱስ ክርስቶስ ፍጥረት ንምዃን ከስምዕ ኢለኩም ተዛሪቦ ዘሎ ሕጂ እዚ ኣብ ዘፍጥረት ናብ ልበይ ስለ ዝመፀት እያ ዘፍጥረት 49 ያዕቆብ ነቶም ደቁ ነቶም 12 ደቁ መጨረሻ ክምርቆም ከሎ ንሮቤል ከምዚ ኢልዎ እግዚአብሔር አምላክ ይመስገን። ያዕቆብ ንደቁ ፀዊዑ በተንዳሕሮት መዓልታት ዝረኽበኩም ክነግረኩም እሲ ተኣከቡ በሎም ንበየሎም እዩ ዘሎ ኣቱም ደቂ ያዕቆብ ተኣከቡ መስምዑ ነቦኹም እስራኤል ከዓ ጽን በሉ ሮቤል ንስኻ በሆረ ኢኻ ሓይለይ ቀዳማይ ጽንዓተይ ብኽብረት ብሉጽ ብስልጣን ብሉጽ ኢኻ ብስልጣን ታይልወሎ ብሉጽ ስለዚ እቲ በሆርነት ዝብል ንፍላይ እቲንክ ናብ ኬለን ስለና እቲ በሆሪ ዝብል ዘስምዕ ንኢየሱስ ክርስቶስ ፍጡር ምዃኑ ዘይኮነ ዘስምዕ ዘሎ እንታይ ዳ እቲ ሓይሉ እቲ ስልጣኑ እቲ ክብሩ ብምንታይ እግዚአብሔር አምላክ ይመስገን። ሮቤል ንስኻ እንታይ ሃለዎ በሆሪ ኢኻ ሓይለ ኢኻ በሆርነት ሓይሊ ከም ዝኾነ ማለት እዩ ቀዳማይ ጽንዓተይ ብኽብረት ብሉጽ ብስልጣን ብሉጽ እግዚአብሔር አምላክ ይመስገን። ስለዚ ኢየሱስ ክርስቶስ በሆሪ ክብል ከሎሲ ብምንታይ ብስልጣን ብሉጽ ብኽብረት ብሉጽ ሓያል ከም ዝኾነ ጽኑዕ ከም ዝኾነ ከምልክት ኢሉ እግዚአብሔር አምላክ ይመስገን። ስለዚ በሆርቶም ዝደቀሱ ኮይኑ ኢየሱስ ክርስቶስ ታጊሩ ተንሲልና እግዚአብሔር አምላክ ይመስገን። ስለዚ ሎምና እንታይ ኢና ንርኢ እቶም ክልተ ትንሣኤ ዝብል ኢና ንርኢ እግዚአብሔር አምላክ ይመስገን። ክንደይ ትንሣኤ ክልተ ትንሣኤ እንታይ ከም ዝኾነ ከዓ ቃል አምላክ ይሕብረና እዩ። ሃሌሉያ እስከ ህንፅልና ሓፂር ጸሎት ህንፅልና እሞ ናብኡ ክንሓልፍና ሃሌሉያ ኢየሱስ ኢየሱስ ከመለስዩ ከመለስዩ ከንተቂና ከመለስዩ ቤታዳልናሉ ኣብ ሰማያት ከወስደና ከመለስዩ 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 ከንተቂና ከመለስዩ ቤታዳልናሉ ኣብ ሰማያት ከመለስዩ ከወስደና ከመለስዩ ከመለስዩ ክንተቂና ከመለስዩ ቤታዳልናሉ ኣብ ሰማያት ከወስደና ከመለስዩ ብሉጽዩ ተስፋና ብሉጽዩ ተስፋና ክምለስ ጎይታ ብሉጽዩ ተስፋና ብሉጽዩ ተስፋና ብሉጽዩ ተስፋና ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንና ናይ ቅዱሳኑ ሃረርታ ምልኣት ክረክብዮ ሃሌሉያ
ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ ናይ ቅዱሳኑ ሃረርታ ምልኣት ክረክብ እዩ ሃሌሉያ ምልኣት ክረክብ እዩ ሃሌሉያ ምልኣት ክረክብ እዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ ናይ ቅዱሳኑ ሃረርታ ምልኣት ክረክብ እዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ ናይ ቅዱሳኑ ሃረርታ ምልኣት ክረክብ እዩ ሃሌሉያ ክምለስዩ ክምለስዩ ክንተቂና ክምለስዩ ቤት ኣዳሊልና ኣሎ ኣብ ሰማያት ክወስደና ክምለስዩ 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 ክንተቂና ክምለስዩ ቤት ኣዳሊልና ኣሎ ኣብ ሰማያት ክምለስዩ ክወስደና ናይ ቅዱሳኑ ምጽንናዕ ናይ ቅዱሳኑ ናይ ቅዱሳኑ ሃረርታ ምልኣት ክረክብ እዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ ናይ ቅዱሳኑ ሃረርታ ምልኣት ክረክብ እዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ ናይ ቅዱሳኑ ሃረርታ ምልኣት ክረክብ እዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጎይታ እዩ ብወስድና ንሱ እንታይ ገብር እዩ ክምለስ እዩ ጽቡቕ ቤት የዳለወልና ስለ ዘሎ እዩ ድንጊ እግዚአብሔር አምላክ ይመስገን ሃሌሉያ ክብርና አምላክ ይሁን አምላክና እግዚአብሔር በጎይታ መድኃኒና በኢየሱስ ክርስቶስ ደግምና ባረከካልና እግዚአብሔር ሕጂ ድማ በቃልካ ትገለጸልና ንጽሊ እግዚአብሔር ናይ ትንሳኤኻ ምስጢር ኩሉ ግዜ ክንፈልጥ አምላክ መንፈስ ቅዱስ ግድረኸና ይጽሊ ኣለኹ ቃልካ ድማ መንፈስ ቅዱስ ግለጾ በኢየሱስ ክርስቶስ ስም አሜን ሃሌሉያ ክብርና አምላክ ይሁን ኢየሱስ ክርስቶስ ጎይታ እዩ እዚ ናይ ትንሳኤ حلف جيزة باستر قلت ما حنا يرمسن لكن بيسلس سوون زهون حلف جيزة ون last week واسي لا يبني ربوش تمارتي عندي ناتي سلزة خونت زياس دوك تقول الله واجن دابير عمل خمس جن نبتسم صوت تعتيو دابير عمل خمس أنا عمل خيخون لذيتي ناي تنساي انتم كلتا تنساي زبلنا رلو معلتي انت تاي كلتا تنساي بحال حدا تنساي يكون زلو كم تبلو قال لكم ماشم ركزنيا مالت تنبيته يلي نزي كم تبلو زلو مالتي جابر عمل خمس مسكن ماشم بتاريخ انت الامر بيننا نايزوم ግብጻውያን ካልኦት እንታን ግብጻውያን ታይገቡ ነይሮም ነትሰም ስሞተሲ ድሕሪ ሞት ትንሳኤ ኣሎ ኢሎም ስለዛ አምኑ ብቆዲ ይቅብዮም ዝለኺዎ ነይሮም እንታይ ኢሎም ስለዛ አምኑ ድሕሪ ሞት ትንሳኤ ኣሎ ኢሎም ስለዛ አምኑ ከይምሽምሽ ብክንደይ ቀመማት እዮም ታሽሙ ዝከባኸዎ ማለት ብዙሓት እምነታት ምንኩም ኣለው ድሕሪ ሞት እንታይ ኣሎ ትንሳኤ ኣሎ ኢሎም ዝኣምኑ ማለት እዩ ተንስዮ ከም መረጋገፂ ደው ዝበለ መራሒ ግን የብሎም ማለሲ ናይ እምነቶም መራሒ ኮይነሲ ንሞት ተስዒሩ ዝተንሳእ ምስክር ኮይኑ ዝተንሳእ ግን የለን ብጀካ ኢየሱስ ክርስቶስ እግዚአብሔር አምላክ ይመስገን ኢየሱስ ክርስቶስ ስለምንታይና ክርስትና ጽውጽዋ አይኮንም ሪሊ ትናአምኖ ዘለና እምነሲ ሐቂ እዩ ክርስቶስ ንናትና እምነት መረጋገጽ ኮይልና እግዚአብሔር አምላክ ይመስገን ታስዋይ ኮነ እናምነው
أنت أنت بزول خمسي أنت خمناسي ترجمة من أبورا النيرو يسوع كريستوس تيجي النيرو بوانجل من إلنا مسكرنا ترجمة من أبورا النيرو مخنياتو نا إمنتنا ريوارد مجرشان تايسل زلوا كريستوس كم تيس كنموت إرستانسة زيابير أملاخ مسكن سوم أبي أبيلو أب سماي أبي مان غيرما أملاخ الله نسخاتكم هابي تقولكم أبو تصوركم لكم لين we don't know كم يكون زخون كم I don't know حد يجرمني كن ما نجزيابير كالكم يزبلنا نروح أنا عمرنا ولا زيابير أملاخ مس لذي يسوع تم كريتة تنساء زيابير أملاخ مسكن انتهى يوم ترايلنا اتحدى ناي موتات تنساء له لحن بتنا هنا خجمر لا يقدسان تنساء حدا قال امتى ناي موتات تنساء اجي موتات اليوم زلوا نتم فراديو نتم بغويتا زي كوينو موتات اليوم زلوا زي ابراهيم لهم مسكن لذي اتم كل تنساء حدا ناي قدسان تنساء له هذا قال امتى ناي حد اي تنساء خالو ناي موتات ناي قدسان تنساء نحاتان تنساء دي ابراهيم لهم مسكن ስለዚህ ናይ ጊዜ ፍልልይ ከአልዎም መቼም ተሐናፊጽካ ተመሳሲልካ ግቦሂብካ ምትንሳእ ዝበሃል ነገር ብክርስቶስ መጀመሪያ ተአምነ ለካ ብክርስቶስ መዝገብ ህይወትካ እቲ ስምካ ሰምተ አምታ ክጽሐፈሎ ኣብ መዝገብ ህይወት ክጽሐፈሎ ስምካ ከዘይ ኮይነ ከምዛና አሜሪካ ክትመጽ ብሜክሲኮ በ10 ሃገራት ገለገለም አድኖ 12 ገለዝ ነገር ነሎ 12 ሃገራት ዝወጽ ማለት አሜሪካ ንምእታው መንግስት አምላኽ ንምእታው ግን የማነ ትብል ጸጋማይ ትብል ላዕለይ ትብል ታሕተይ ትብል ክርስቶስ ወዲ አምላኽ እንተ አሜሪካ ቃልካስ ተቃልሰዩ ኣብ አፍካ ኣብ ቀረባኻ ምስኻ ይዘሎ ስለዚ ክርስቶስ ጥራይ ብምእማን እዚ መጻኢኻ ውሕስ ይኹን እግዚአብሔር አምላኽ መስገን ኣብ ቀዳማይ ቆሮንጦስ ምዕራፍ 15:13 እንታይ ይብለና ቀዳማይ ቆሮንጦስ ምዕራፍ 15:13 ትንሣኤ ሙታን ዘይርቦ እንተኮይኑስ ክርስቶስ ድማ ኣይተንስእን እንታይ ኮይኑ ትንሣኤ ሙታን ተደኣ ዘይሃልዩ ናይ ቅዱሳን ትንሣኤ ተደኣ ዘይሃልዩ ማለት እዩ ደብት ንሓጣን መንግደፍን ግዚኡ ናይ ቅዱሳን ትንሣኤ ተደኣ ኮይኑ እንተደኣ ዘይሃልዩ ሲ እግዚአብሔር አምላኽ ይመስገን ትንሣኤ ሙታን ተደኣ ዘይኮይኑስ ክርስቶስ ድማ ኣይተንስእን ክርስቶስ ዘይተንስእ እንተኮይኑስ እምበኣርከ ስብከትና ከንቱ እዩ እምነትኩም እውን ከንቱ እዩ አምላኽ ንክርስቶስ ኣተንሲዎ ኢልና ምስክርና ኢና እሞ ንክርስቶስ ዘይተንስኦ እንተኮይኑስ ሙታት እውን እንተዘይትንስኡስ ንሕና ሓሰውቲ ምስክር ኣምላኽ ኮይና ንርከብ ኣለና ብፍላይ ኣብ ቀዳማይ ተሰሎንቄ ምዕራፍ 4 ነታ ሙታት ኢልዋ ዘለባ ካብ 13 ተዳ ክሳብ 15 ቢብና 3 ግዜ ዝደቅስ ኢልዋ ኣሎ ነቶም بكريستوس امينو زموتسي نعم موتات يكون يلو زلو انتي دا زدقسو زبر املاح مسكن اسكنا با نخيد نابتنا قدما يتسلن معرف 4 زبر املاح مسكن ابتقص 13 انتي لوا غنا حواتي كمتم تسفا زي بلون كالوت من انت خيتحازنو بزعباتهم دقيسم زلو يوالا اب 13 مالتي اب 14 دما ማለት ኢየሱስ ከም ዝሞተ ከም ዝተሰን አሚንና እንተኮይና ከምኡውን አምላኽነቶም በኢየሱስ እንታይ ዝገበሩ ዝደቀሱ ካላይ ግዜ ደቀሱ ማለት ሳልሳይ ካኒ ንሕና ከሳዕ መጽአት ጎይታ በህይወት ንጸንሕ ካነቶም ዝደቀሱ ዘበር አምላኽ ይመስገን ስለዚ በክርስቶስ ዝሞተ እንታይ ሞይተ ይኮን ማለት ከምኡ ስለመና ይሕጂ ላግድናኹም ግን መጽሐፍ ቅዱሳዊ ግን እንታይ ዝብሎም በክርስቶስ እንተዳ አሪፋ ሓደ ሰብ እንታይ ዝደቂሱ ተዳድቂ ሰው አንተ ያለማት አንተ ግዜ ታገብሪ ትንሲ ማለት ጀብራ አምላኽ መስገን ስለዚህ ጠቢታስ ደቂ ሳላ ይልዋምሽ ማርቆስ ምዕራፍ 4 ደቂ ሳ ዘላ ይሉ ላል አዛር ወንታ ይሉ ደቂ ሲ ዘላ ይሉ ጀብራ አምላኽ መስገን ስለዚህ ክትንሱ ስለዝኾነ እኮ ጀብራ አምላኽ መስገን ስለዚህ ነቶም በክርስቶስ አሚኖም ኣብ መቃብር ዘለው እንታይ ኢሉዎም ዘለውም ዝደቅሱ ምክንያቱ ዝባራቦሩላ መዓልቲ ክትመጽእ ስለ ዝኾነ እንታይ ዝገብሩላ ዝባራቦሩላ ክርስቶስ ድምፂ ወዲ አምላኽ ሰምዑላ ሰዓት ክትመጽእ እግዚአብሔር አምላኽ ይመስገን ስለዚህ
انت دعا كريستوس تنسى موتان تي كريستوس زي تنسى انت دعا كوينسي تأمنتنا سكنتي مالتي جن كريستوس سلستنسى نحن هاك زي بلا ملاخ مسجن بتاعي ساعات كان تنسينا جي እቶም ትንሱ መጀመሪያ ቅዱሳን እዮም ብግዚያው እንታይ ኢና ንፋላለና ብሓንሳ ይኮና እንተስን ኣትሊስት ናይ ሓደ ሺህ ዓመት ፍልይለና እንተው ሓደ ናይ ክንደግ ፍልይለና ማለት እዩ ንሕና ነቶም ብክርስቶስ ብህይወት ፀኒሕና ዘለና ወይ ከም ነቶም ዝደቀሱ ጎይታ ደቂሶም ዘሎ ኣቐዲምና ታገብሩ እዮም ክትንሱ እዮም ብድሕሪኡ ናይ ሺህ ዓመት መንግስቲ ክምስረት እዩ ማለት ሕጂ ስቲል እንታይ እዮም ለብቶም ብክርስቶስ ዝኣምኑ ከዓ ኣብ ትሕቲ መቃብር እዮም ዘለዉ ሽዑብ ታዲያ ኣብቲ ካልኣይ ትንሳኤ ንምንታይ እዮም ክትንሱ ንሶም ንፍርዲ እዮም ክትንሱ ሓደ ሺህ ዓመት ምስ ተፈፀመ ራእይ ምዕራፍ 20 ኣለና ሓደ ሺህ ዓመት ምስ ተፈፀመ ማለት እዩ ሕጂ እቶም ብክርስቶስ ዘይሞቱ ኩሎም እንታይ ክገብሩ እዮም ሽዑ ክትንሱ እዮም ማለት ሽዑ ናብ ምንታይ እዮም ክትንሱ ግን ናብ ናይ ዘለኣለማዊ ሞት እዮም ክትንሱ ንፍርዲ እዮም ክትንሱ ናይ ሓጥኣን ትንሳኤ ንሱ يا بلا ملاخ مسكن ስለዚህ ተመጀመሪያ ኣብታ ቆሮንቶስ ምዕራፍ 15 ተመሊስና ኩሉ በብስርዓቱ ከም ዝኾነ ተዛሪበሉ ክርስቶስ ናይቶም ዝደቅ በኹር ኮይኑ ተንስየምሽ ብምጽዓቱ ከዓ እንታይ ንገብር ንሕና ከዓ እንተንስና ወይ ከዓ ብህይወት ፀንሑ ዘለው ብህይወት ፀንሑ ግን ተም ክርስቶስ ዝሞቱ ከዓ እንታይ ገብርዮም ክድቅሱ እዮም ሶሪ ክትንሱ እዮም ማለት እዩ ምዕራፍ 15 ጥቅስ 23 እንታይ ይብለና ግን ኣኸ ነፍሲ ወከፍ እንታይ ልበሎ ካብ 22 ከም ብባይ ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም ግን ኣኸ ነፍሲ ወከፍ ብስርዓቱ እዩ ክርስቶስ ከም በኹሪ ክርስቶስ ከም እንታይ ከም በኹሪ ሙኻለት ከዓ ተንስኦም እንዲዮም ተራእት ኢልኩም ካልኦት ብዝብስብስ እዮም ተንስዮም ኣልዓዛር ምስ ተንስዩ ሞይቱ ይኽእል ጣቢታ ተንስያ ግን ሞይታ እያ ጀብር ኣምላኽ ይመስገን ክርስቶስ ግን ብዘይብስብስ ስጋኢ ተንስዩ ዳስዋይ በኹሪ ሞታት ኮይኑ በኹሪ ናትና በኹሪ ተኮይኑ ተንስዩ እግዚአብሔር ኣምላኽ ይመስገን ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም ግን ኣኸ ነፍሲ ወከፍ በብስርዓቱ እዩ ክርስቶስ ከም በኹሪ ድሓረቶም ናይ ክርስቶስ ዝበሉ ከዓ ብምጽኣቱ እግዚአብሔር ኣምላኽ ይመስገን ስለዚ ኢየሱስ ክርስቶስ ከም በኹሪ ድሓር ከዓ ኢልዎም ነቶም ሓጣን ይኮን ፀዊዖም ዘሎ እዚኣ ነቶም ብድሕሪኦም ዘሎ ነቶም ሓጣን ይኮን ፀዊዖም ድሓረቶም ናይ ክርስቶስ ዘበሉ ከዓ እንታይ ገብሮም ብምጽኣቱ እዮም እግዚአብሔር ኣምላኽ ይመስገን ስለዚ ኩሉ ዚ በብስርዓቱ እዩ በኣገባብ እዩ እግዚአብሔር ኣምላኽ ይመስገን በብኣገባቡ ማለት እዩ እግዚአብሔር በብስርዓቱ በብግዚኡ ስለዚ ናይቶም ትንሱ ዓይነት ሰባት ፍልል ኣሎ ናይ ግዜ ፍልል ከዓ ኣሎ እግዚአብሔር ኣምላኽ ይመስገን ዝበልኩም መጀመርያ ኣብቲ ቀዳማይ ትንሳኤ ዝትንሱ ታዮም ቅዱሳን እዮም ከም ዝደቀሱ ብክርስቶስ ዝተንሱ እዮም ኣብቲ ካልኣይ ግን እቶም ብክርስቶስ ዘይኮኑ ሓጥኣን እዮም ክትንሱ እሶም ከዓ ንፍርዲ እግዚአብሔር ኣምላኽ ይመስገን ናይ ኣትሊስት ናይ 1000 ዓመት ፍልልይ ከም ዘለዎም ከዓ ኣብ ራእይ ዮሃንስ ክነንብባ እሞ ራእይ ዮሃንስ ምዕራፍ 20 ካብ 3 ክንብባ እተን 1000 ዓመት ክሳዕ ዝፍፀማ ከዓ ናብ መዓሙቕ ደርበዮ ድሕሪ ደጊም ንህዛብ ምእንቲ ከይስሕቶም ኢሉ እውን ዓፅዩ ኣብ ልዕሊኡ ሓተሞ ድሕዚ ንቁርብ ግዜ ክፍታሕ ይግብኦ እዩ ዝፋናት ድማ ርአኩ ኣባታቶም ከዓ ተቐመጠ ፍርዲ እውን ተዋህቦም ነፍሳትቶም ምእንቲ ምስክር ኢየሱስ ምእንቲ ቃል ኣምላኽን ተሰየፉ ነቲ ኣራዊትን ንምስሉን ከዓ ዘይሰገዱ ማሕተም እውን ኣብ ግንባሮም ወይስ ኣብ ኣእዳዎም ዘይተቐበሉ ድማ ርአኩ እዚኣቶም ህያዋን ክኾኑ እዮም እሞ ምስ ክርስቶስ እንታይ ገብሩ እዮም 1000 ዓመት ክነግሱ እዮም ምስ ክርስቶስ እንታይ ገብሩ እዮም 1000 ዓመት ክነግሱ እዮም እቶም እተን ምናልባት ናብ ካልእ ኸይድ 7 ዓመት መከራ ምሸሎ ሽዑ እቶም ኣይሁድ ብፍላይ ብዙሕ መከራ እዮም ክሓልፉ ሽዑ ስየፍ ኣለዉ ሕጂ ንምስክር ነቲ ኣራዊት ምስሉ ዘይሰገዱ ናብታ 1000 ዓመት መንግስቲ ክኣትዉ እዮም እግዚአብሔር ኣምላኽ ይመስገን ነዚኦም ዝምስክረሎም ዘሎ ሕጂ እግዚአብሔር ኣምላኽ ይመስገን ኣብ ግንባሮም ወይስ ኣብ ንማሕተም እውን ኣብ ግንባሮም ንማሕተም ኣብተን ናይ 7 ዓመት ነቲ ኣራዊት ምስሉን ዘይሰገዱ እንታይ ገብሩ እዮም ኣእዳዎም ዘይተቐበሉ ድማ ርአኹ እዚኣቶም ህያዋን ኮኑ እሞ ምስ ክርስቶስ እንታይ ገብሩ እዮም 1000 ዓመት ክነግሱ እዮም ገና እቶም ሓጣን ምንታይ እዮም ዘለዉ ኣብ መቃብር እዮም ዘለዉ እቶም ክርስቶስ ዘይደሓኑ ክርስቶስ ዘይተቐበሉ ኣብ መቃብር እዮም ዘለዉ ማለት እዩ እቶም ክርስቶስ ተቐበሎ ግን እንታይ ገይሮም ኣለዉ ተንስዮም ምስ ክርስቶስ 1000 ዓመት መንግስቲ ክነግሱ እዮም ማለት እቶም ዝተረፉ ህሞታት ግና ኢሎም ርዮም
እቶም ብክርስቶስ ዘይድሓኑ ማለት ብክርስቶስ ኣመኑ ሙታት ዘንሽ ዓመት ክሳዕ ዝፍጸማ ህይወት ኣይረኸቡን እዚ እቲ ቀዳማይ ትንሳኤ ኢልዎ ኣሎ ኣስዋይ ቀዳማይ ትንሳኤ ካልኣይ ትንሳኤ ቀዳማይ ትንሳኤን እስከዚ ቀዳማይ ትንሳኤን ካልኣይ ትንሳኤን ስለዚ ብትሕዋስ ዝበሃል ነገር የለን ኣብዚ ዓለማዊ ነገር ከማን ዝኾነት ናይ ቤነፊት ካርድ ተልዩካሲ እዚያ ንኽስኻ ዝያዳ እንታይ ኣለካ ተቕመለካ ይኮነ እንዲ ዓለማዊ ነገር ከማ ኣይኮነ ናይ ኣምላኽ ነገር ማለት ኣብቲ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ ናይ ኣምላኽ ናይ ክርስቶስን ካህናት ክኾኑ ምስ እውን 1000 ዓመት ክነግሱ እዩ እምበር እቲ ካልኣይ ሞት ኣብዚኣቶም ስልጣን ካልኣይ ሞት ኣይገብረሉ ኣብዚኣቶም ስልጣን የብሉ ስልጣን መን እዮም ዘለዉ ኣብቶም ደቂሶም ዘለዉ ድሓርካ ንፍርዲ ትንስኡ ግን እቲ ካልኣይ ሞቶም ኣብ ልዕሊኦም ኣሎ ኣባና ግን እቲ ካልኣይ ሞት ኣይገብርሉ ኣይሰርሕን እዩ እግዚኣብሔር ኣምላኽ ይመስገን ስለዚ እቲ እግዚኣብሔር ኣምላኽ ይመስገን እቲ ምንትንሳእና እቲኦም ናምንታይ ክትንስኡ ከለዉ እቲኦም ንፍርዲ ክትንስኡ ከለዉ ንሕና ግን ናብ ምንታይ ናብ ህይወትና ክንተንስእ እግዚኣብሔር ኣምላኽ ይመስገን ኣብ ዮሐንስ ምዕራፍ 5:28 ዮሐንስ ምዕራፍ 5:28 ኣብ መቃብር ዘለዉ ኩላቶም ድምፂ ዘሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ትንሳኤ ህይወት ናይ ምንታይ ሰናይ ዝገበረ ናብ ትንሳኤ ህይወት ናይ ትንሳኤ ህይወት ወልዱ እኩይ ዝገበረ ከዓ ናብ ትንሳኤ ፍርዲ ክመፅእ እዩ እሞ በዚ ኣይትደነቁ ናይ ትንሳኤ ናይ ህያዋን ትንሳኤ ቀዳማይ ትንሳኤ ከዓ ናይ ህያዋን ትንሳኤ ማለት እዩ ኣብቲ ቀዳማይ ትንሳኤ ሓጥኣን የለውን ብክርስቶስ ዝኣመኑ ኣብቲ ቀዳማይ ትንሳኤ የለውን ኣብቲ ቀዳማይ ትንሳኤ ዘለዉ ንሕናን ብክርስቶስ ዝኣመነ ኩሉ እግዚኣብሔር ኣምላኽ ይመስገን ኩሉ ኣብ ዓለም ዘላ ማሕበር ኣምላኽ ብክርስቶስ ዝኣመነት ኣብቲ ቀዳማይ ትንሳኤ እንታይ ኣለዎ ማለት እዩ ንህይወት እያ ክትንስእ ማለት እዩ እቲኦም ግን ምንታይ እዮም ክትንስኡ ንፍርዲ እዮም ክትንስኡ ንኹነኔ እዮም ክትንስኡ ንዘለኣለማዊ ሞት እዮም ክትንስኡ ማለት እግዚኣብሔር ኣምላኽ ይመስገን እንታይ ንበሉ ክብረና ኣምላኽ ይኹን ኣብ መቃብር ዘሎ ኩላቶም ድምፂ ዝሰምዑላ ሰዓት ክትመፅእ እያ ሰናይ ዝገበረ ናብ ምንታይ ናብ ትንሳኤ ህይወት እኩይ ዝገበረ ከዓ ናብ ትንሳኤ ፍርዲ ክመፅእ እሞ በዚ ኣይትደነቁ ይብለና ኣሎ እግዚኣብሔር ኣምላኽ ይመስገን ኣብ ሉቃስ ምዕራፍ 14 ኣብዚ ኢየሱስ ክርስቶስ ብምስላ እዩ ካብ ላዕሊ ጀሚሩ ክዛረበ ከሎ እግዚኣብሔር ኣምላኽ ይመስገን ምሳሕ እንተገበርካ ድኻታት ቅራናታት ኣብ ሉቃስ ምዕራፍ 14 ካብ 13 ይጀምሮ ዘለኹ ምሳሕ እንተገበርካስ ድኻታትን ቆራያትን ሓንካታትን እውራትን እንታይ ገበር ፀውዕ ዝፈሪኻ የብሎምን እሞ ብፁዕ ክትከውን ኢኻ ብትንሳኤ ጻድቃን ታትገብርኻ ክትፍዶ ኢኻ ብምንታይ ተቀዳማይ ትንሳኤ ጻድቃን ይብሉ ናይ ህያዋን ናይ ትንሳኤ ህይወት ናይ ጻድቃን ትንሳኤ ነቲ ቀዳማይ ትንሳኤ እዚ እግዚኣብሔር ኣምላኽ ይመስገን ሓደ ናይ ትንሳኤ ናይ ህያዋን ትንሳኤ ኢልዎ ኣሎ ናይ ጻድቃን ትንሳኤ ከዓ ኢልዎ ኣሎ ኣምላኽ ይመስገን ስለዚ ዝፈሪኻ የብሎምን እሞ ብምንታይ ክትፍድዮ ኢኻ ግን ብናይ ጻድቃን ትንሳኤ ክትፍድዮ ኢኻ ኢልዎ ኣሎ እግዚኣብሔር ኣምላኽ ይመስገን ስለዚ ቀዳማይ ትንሳኤ ናይቶም ብክርስቶስ ዝኣመኑ ትንሳኤ እዩ ክሳብ ሕጂ ይኮን ገና ብሕጂ ዝኸውን ኣይኮነኒ ስለዚ ናይ መን እዮም ናይቶም ብክርስቶስ ኣሚኖም ዝሞቱ ወይ ከዓ መፅሓፍ ቅዱስ ዝደቀሱ ዝብሎም ናቶም ትንሳኤ ማለት እዩ እቲ ካልኣይ ትንሳኤ ግን ናይ ምንታይ እዩ ናይቶም ብክርስቶስ ዘይኣምኑ ክርስቶስ ዘይተቐበሉ ንዓዳ ጎይታ በጃኻ ባ ጎይታ ተቐበል ጎይታ ባ ጌርካ ኣንግሶ ተቐበሎ ባ ናይ ዘለኣለም ወሕስካ ኢልካ ኩሉ ግዜ ተዛረበ ዝነበረካ ሓውካ እሞ እምብለይ ዝበለካ ኣብ ትንሳኤ ከማነሲ ናይ 1000 ዓመት ፍልይ ኣለካ ማለት እዩ ንስኻ ንሂወት ቀዲምካ ክትንስእ ከለኻ ንሱ ግን ድሒሩ ንምንታይ ክትንስእ ማለት እዩ ንፍርዲ ንሞት ንዘለኣለማዊ ሞት ክትንስእ እግዚኣብሔር ኣምላኽ ይመስገን ክብሪ ንኣምላኽ ይኹን ስለዚ እቲ ቀዳማይ ትንሳኤ ናይ ቅዱሳን ትንሳኤ ንሂወት ምትንሳእ ኢልዎ ኣሎ እቲ ካልኣይ ምትንሳእ ግን ናብ ምንታይ ኢልዎ ኣሎ እግዚኣብሔር ኣምላኽ ይመስገን ንሞት ሕጂ ኣብዚ ሓደ ንሂወት ትንሳኤ ተላሊኻ ንፍርዲ ትንሳኤ ከዓ ኣሎ ማለት እዩ
ናይ መጀመርያ ትንሳኤ እንተራእይልዎ እግዚአብሔር ኣምላኽ ይመስገን ዳሕረዋይ ትንሳኤ ከዓ ኣሎ ማለት እዩ ዳሕረዋይ ትንሳኤ ከዓ መን እዩ ነቶም ክርስቶስ ዘይኣምኑ ናይ ጻድቃን ትንሳኤ እንተራሃልዩ ናይ ሓጣን ትንሳኤ ከዓ ኣለኹም ዝሕጅራ ናይ ማለት እዩ ናይ ህያዋን ትንሳኤ እንተራሃልዩ ናይ ሙታይ ከዓ ሙታት ናይ ትንሳኤ ከሉ ናይ ሙታይ ትንሳኤ ኣሎ ማለት እዩ ናይ ሙታት ትንሳኤ ከዓ ኣሎ ማለት እግዚአብሔር ኣምላኽ ይመስገን ሕጂ እዚ ናይ ትንሳኤ ስብከት ኩሉ ግዜ ክስበኽ ዝግባእ እዩ ሕጂ ብዙሕ ግዜ ዋላ ፔንቴኮስታል ኮይኑ እንታይ ምስ ቀረበ እዩ ናይ ትንሳኤ ዝስበኽ እዞም ኣብ ከባቢና ዘለዉ ኣሕዋትና ዘብዕሉ በዓላት ምስ ቀረበ እዩ እንት ድፊትስ ካብ ደገ ድዩ ካብ ውሽጢ ኢልካ ሓድሓድ ግዜ ትጠራጠር ማለት እዩ ማለት ካብ ውሽጢ ክኸውን ዝበለፀ እዩ ማለት ኩሉ ግዜ መንፈስ ኣምላኽ ደሪኹካ በዓላት ምስ ቀረበ ዘይኮነሲ እንታይ ኩሉ ግዜ ናይ ትንሳኤ ብዛዕባ ትንሳኤ ክስበኽ ብዛዕባ ትንሳኤ ክዝረብ ይግባእ እግዚአብሔር ኣምላኽ ይመስገን ስለምንታይ ድዩ እቲ ክርስትናሲ እናደኸመ ዝኸይ ዘሎ ስለምንታይ ዶ መስልኩም ትንሳኤ ኩሉ ግዜ ስለዚ ይስበኽ እዩ እንታይ ኢና ንሰብኽ ግን ነገራት ኢና ንሰብኽ ነገራት ኢና ንሰብኽ ኣይኮነ እንዲ ኣብ ርግፀኛ እንተዳ ዝኾነ ነገር ምሳሌ ፖስተር ዓብይ ጌርኩም እንተዳ ለጢፍኩም እዛ ቦታ መርገፂ የብላ ኮንፈበን የብላ ንምድራዊ ነገር ማለት እዩ ሰማያዊ ነገር ግን እግዚአብሔር ኣምላኽ ይመስገን ካብኡ ይበልፅ ሕጂ ትንሳኤ ናይ ኢየሱስ ክርስቶስ ንሕናሲ ዝዓበየ ተስፋናሲ ንኽትንስ እዩ ኣይኮነ እንድዩ ናይ ቅዱሳን ትንሳኤ ንፅበ ኣለና ክርስቶስ መፂኡ ክወስደና ምድራዊ ዘይኮነሲ ሰማያዊት ቤትና እናፍቐልና እግዚአብሔር ኣምላኽ ይመስገን ክርስቶስ ከዓ መፂኡ እንታይ እናገብርን ክጥርንፈና እግዚአብሔር ኣምላኽ ይመስገን ሕጂ እቲ ስብከትና ግን እንታይ ኮይኑ ምድራዊ ነገር ኮይኑ ምድራዊ ነገር ተደኣ ኮይኑ ከዓ ምድራዊ ነገር ክትሓስብ ኣይኮነ እንዲ መቸም ሽሮ ተዳበልያካ ሽሮ ክትሽት ስጋ ተዳበልያካ ስጋኻ ማለት እግዚአብሔር ኣምላኽ ይመስገን ስለዚ ብዛዕባ ትንሳኤ እንተደኣ ኩሉ ግዜ ብዝተኣከብካዮ መንገዲ ኣጋጣሚ ተጠቒምካ እንተደኣ ዘይስበኽ ዘይትመሃርን ኮይንካ እንዲኻ ትጉስዕ ምድራዊ ነገር ካ ትጉስዕ ማለት እዩ ምድራዊ ነገር ካ ክትሓስብ ማለት እዩ ምድራዊ ነገር ከዓኒ ወላ ሓንቲ ይገብረልካን ማለት ኣይገብረልካን ማለት ዘይኮንኩም ነገር መጀመርያ ግን ክቅድም ዘለዎ ኩሉ ግዜ ብዛዕባ ትንሳኤ ብዛዕባ ክርስቶስ ከም ዝተንስአ ንሕና እውን ከም ዝተንስእ ከምቲ ንሱ ንኽቡር ስግኡ ፊልጵስ ምዕራፍ 3 ፊልጵ ምዕራፍ 3 ንሕና ሲና ኣብ ምንታይ ኢልና ኣሎ ናይ እግዚአብሔር ቃል ናይ ላዕሊ ኣብ ሃገርናስ ኣብ ሰማያት ኣሎ ካብ እውን መድሓኒና ንሱ ጎይታና ኢየሱስ ክርስቶስ ንፅባዕ ኣለና ንሱ በቲ ኩሉ እንታይ ግበር ከሉ ንኩሉ ክመልከሉ ዝኽእል ሓይሉ ሓይል ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጠ እዩ ዝዓበየ ናይ ክርስቲያን ተስፋ እዚኣ ናተይ እናታትኩም ዝዓበየ ተስፋ እንታይ ምስልኩም እግዚአብሔር ኣምላኽ ይመስገን እዚ መመላእታ ናይ ምድራዊ ነገር ዘይኮነ ንሱ ሰከንዳሪ እዩ ካልኣዊ እዩ ንሱ ኣምላኽ እዚ ከም ዘድልየና ፈሊጡ መሳለጢ ዝሃበና እዩ እቲ ዝዓበየ ናይ ክርስቲያን ተስፋ ግን እግዚአብሔር ኣምላኽ ይመስገን ከምቲ ስጋ ክርስቶስ መሲልዎ ዘሎ ሓንሳዕ ምና ሓዋርን ብዘይመውት ዝተንስአ ንሓይሉ መስዒሩ ዝተእስአ ክርስቶስ ወዲ ኣምላኽ እግዚአብሔር ኣምላኽ ይመስገን ነቲ ክቡር ስግኡ ሲ ንዓና ከዓ ንዓና እንታይ ክብሩ እዩ ንዕኡ ከምስሎ እዩ ተዘይኮነ ተስፋና ኣብዚ ምድሪ እንተደኣ ኮይኑ ወላ ሓንቲ ትርጉም የብሉ እንታይ ግድስና ምትእኻብ እንታይ ግድስና ክርስቶስ ጎይታ እዩ ምባል እንታይ ግድስና ክርስቶስ ድሓን ምባል እንታይ ግድስና ላዕልን ታሕቲ ምባል ድኻም ፍረ እንተደኣ ዘይብሉ ትርጉም የብሉ ፍረ ስለ ዘለዎ ኣብ ውሽጢና ከዓ መንፈስ ቅዱስ ስለ ዝምስክረልና እግዚአብሔር ኣምላኽ ይመስገን ናይ እግዚአብሔር ኣምላኽ መንፈስ ኣብ ውሽጢና ኮይዱ ስለ ዝምስክረልና ግን ኩሉ ግዜ እግዚአብሔር ኣምላኽ ይመስገን እንታይ ንገብር ብክርስቶስ ዳዕድሓን ብክርስቶስ እንታይ ስለ ዘሎ በታ ዳሕረወይቲ ግዜ እንታይ ኣሎ ናይ ጻድቃን ትንሳኤ ስለ ዘሎ ክርስቶስ እግዚአብሔር ኣምላኽ ይመስገን ነቲ ክቡር ስግኡ መታን ክንመስል ስለ ዘምስለና ክርስቶስ እግዚአብሔር ኣምላኽ ይመስገን ኢልና እንዛረብ ማለት እግዚአብሔር ኣምላኽ ይመስገን ስለዚ እዚ ናይ ትንሳኤ ብፍላይ ናይ ጻድቃን ትንሳኤ ናይ ክርስቶስ ትንሳኤ ብፍላይ መጀመርያ ናይ ክርስቶስ ትንሳኤ
ناي كريستوس سلا تسكن إحنا نتنسى كريستوس سلا تسكن كم أنت وزبلنا يمعرف عسات حمشة قدام يقرط تسرع نايو زي تنسى ترى أخوي نسي ترقم يبلدون هوريات كا إذا كل تسالي دوم زنا برتنا مسيركم إذا كله كفتح أنت عادي خدنا فتح أنت عادي خدنا فتح مسوم يساقون من يخاكو يساقون يركب كبزجر ماكو أيهود ثم حواتهم ثم حواتهم زين نبت كميز بالتصح نبت مثل نبت حد عادي خدو نبو خاي كهاترهم مرت هاي سلسلة سبقهم أيهود بزعبة زموت السبع عايز بلوه عايز بلوه بزعبة زموت السبع عايز بلوه جبر أملاك حواليات كنتاي سخاتكم سقلكم كريستوس ودع أملاك حيل موت كن أتني حوزة زي كعلة استسأله كريستوس ننسب كلكم زلايله الذي سبكتنا حواليات كل جن تاي نمسكم كرنا كريستوس تاي نسأنا بصوركم لنا يسوع كريستوس قوي ساسواي كيو أبتجيتي كتكرس الناس حيال زنبر هم كريستيان ناس حيال زنبر ما نم قد في ركوع وسم زي كل زنبر جابر عمل خمسة الذي إذا ناي تنسى سبكت ناي كريستوس تنسى ناي أركان تنسى إذا زعابي ناي كريستيان تسفى لازم كل جزء خنسبكوا كل جزء خنزاربه جابر بدنا مش مالت قال لي يكون أنت تكبابي خاز درخا خاز خبابي خاز الوكا قال لي يكون جن جابر عمل خمسة كل جزء ناي يسوع كريستوس تنسى كريستوس كم استنسى أبيمان جرما عمل خمسة قمته دحراون كم كوسدنا خمس ملص دحراون كوسدنا تراجع كونسي كم زحج زبس ولا سجا كم زحج زعرق زلوا كم زحجي كاب جزء ناب جزء ماشم ما يليج كان خير كله حمام كأنه توسخ يصير يكون عندك كم زعرقت ماكيناتي نعرقت خير كلها تبغى شو تخير يكون عندي أرمنا خاخمين ما يليج عنده توسخ خير كله أرمنا عنده توسخ خير كله حمام كأنه توسخ يصير أبا أجن حمام كونه دخام كونه راك كونه ديبل يسوع كريستوس بيتاي أبي أبتا سماويت بيتنا أبتا كريستوس سرحيا متراوي زي كونه سماوي أبو مجم كم زحجي سنبدنا بالعزلنا إحنا كاب على أننا إلنا نفلتنا برزدين مالتي أب برزدين بعلي لنا جزء منيات جزء لنا يابو أبزي كو جزء سلزلنا عامة أخي للناس نتعانى جزء تسأبينا نقوله مالتي جي جزينا فترة وسي سلازخونة أو أجن جزء بهان نجار يلا كلنا تاينا نقبل نعم لا خوانا ورشب نقبلنا نبرك جابران لا يسوع كريستوس بيتاين لذي أتي ننتعشم برافريز ويكان متقلات حسابي نمنتعي متنسى نهوات متنسى من نحنا نفرد متنسى قالوا من عطعن بكريستوس زي أمون نمتى أخذون سيام نسم نفردي أمس تسجى جابر الله مسكين زي العلماء تي كان أي موت سي أبي يسرح أبعتهم يسرح أبي جن أبي أنا بخاطر متجبرين أي سرح لجابر الله مسكين هجي هذا تم بتم ستنسو عينة كواليتي نايتم سبات ويتا عينة نايتم سبات في الليل له هلا كأني بجيزة ول في الليل له نحن قدمنا كنت سكلنا نسم قاعد هاي تجبرين هذا اللي دحر حدا شيء عمتهم كنت تسمع مالتي قدما يتسو صارك أن خون كله كارت كان تسون تايم تم كارت تسون نمتى تسون نفتهم دنفرد تنسوسين نساتهم كا حات عني جبر الله مسكين لذي سلمن تايو نمتى أنت بزبالكو تي نا يسوع كريستوس نسأ كل جزء سلزي يسبق هو تناقض أب فيليب معرف أبتاد أنت أبلع لي أنت هاي لما سلكم أبلع لي أبتاني معرف سلسته كم تي بزعبهم كم عسل شو من تتايم كم تي بزعبهم بزح ساعة زبلكم حجوا نبخو بلالكو بزحات زي صلاة مسكال كريستوس كوينم يمالو سيوم مودعتهم تفاتيو أملاخهم كبرميو كبرتهم ون أمنورميو حسبهم كأنا يمدري إلون نمن نتم صلاة مسكال جبر أملاخهم مسكال دحار نعم متاجروا مودعتهم بسيط فعاتي لولو أملاخهم ونتم أملاخهم كبرهم بتوع على تجربهم زلهم تم صلاة مسكال انتهي لهم له أملاخهم كبرتهم أمنورميو حسبهم كأنا يمتايو يمدريو شعون أبانا مسي شو أجناي له شو تعطم كم زيهم نحن أجنا انتينا هاجر الناس عب سمايات هاي له شو
كابعها أنت نتصبلنا كابعها مدحنا يسوع كريستوس نتصبلنا سمس متسخانة تخبر سوق خمتان كم سلوخا نفلتينا لنا جابر قال جابر أملاخ مسكن ስለዚህ እዚ ናይ ትንሳኤ እዚ ክልቶም ክልተ ትንሳኤ ዝበልኩም ኩሉ ግዜ ክነሰላሰሎም ብፍላይ ናትና ትንሳኤ ማለት ናይ ቅዱሳን ትንሳኤ ኩሉ ግዜ ክንሓስቦ ይርዳእና እግዚአብሔር አምላክ ይመስገን ካልኣይ ድማ ኣብ ስለምንታይ እዩ እቲ ሮሜ ምዕራፍ 8 ነቶም ስጋውያን ግማ ብለው ስጋውያን ዘብሉ ግና ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ ኢሉ እግዚአብሔር አምላክ ይመስገን ነቶም ስጋውያን እንታይ ይብሉ ናይ ስጋ እዮም ዝሓስቡ እቶም ስጋውያን ናይ ስጋ እዮም ዝሓስቡ እቶም መንፈሳውያን ግና ኢሉ እግዚአብሔር አምላክ ይመስገን ናይ መንፈስ እዮም ዝሓስቡ ስለዚ ናይ ስጋዊ ሓሳብ ኩሉ ነገር ማለት ብስጋ ንሓስቡ ኩሉ ነገር ሲ ምድራዊ ሓሳብ እዩ እቶም ናይ መንፈስ ግና ኢሉ እግዚአብሔር አምላክ ይመስገን መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ኣብ ስጋ ምስ ኣምላኽ ጽሊ እቲ ሓሳብ ስጋ ምስ ኣምላኽ ጽሊ ምዃኑ እቲ ሕጊ ኣምላኽ ኣይግዞን ኣይኮነሉን ድማ እዩ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እግዚአብሔር ኣምላኽ ይመስገን እቲ ሓሳብ እንታይ እቲ ሓሳብ መንፈስ ግና ህይወትን ሰላም እዩ እቶም ብስጋ ዘብሉ ንኣምላኽ ከስምርዎ ኣይኮነሎም እዩ ስለዚ ሓሳብ መንፈስ ናይ ክርስቶስ ናይ ትንሳኤ መንፈስ ትራ ኩሉ ግዜ ንሓስቦ ነሰላሰሎ ንስብኮን ኮይና ህይወትና ብኸም መጠን ካታገብር እዩ ክትዕይ እዩ ማለት እዩ ክልወጥ እዩ ማለት እዩ ምድራዊ ነገር ትራ ዝሓስብ ኮይና ግን እግዚአብሔር አምላክ ይመስገን እቲ ምድራዊ ነገር ትራ ንሓስብ ኮይና ግን ምድራዊ ኢና ንኸውን መንፈሳዊ ተራ መንፈስ ንሓስብ ተራ ኮይና መንፈሳዊ ንኸውን እግዚአብሔር አምላክ ይመስገን ሕጂ እቲ ኦኬ ካለ حساب ኦኬ ስለዚህ ንህይወት ትንሳኤ ንፍርድ ትንሳኤ ናይ መጀመርያ ትንሳኤ ናይ ዳሕርዋይ ትንሳኤ ናይ ጻድቃን ትንሳኤ ናይ ሓጣን ትንሳኤ ናይ ህይወት ትንሳኤ ናይ ምንታይ ናይ ሞታን ትንሳኤ እግዚአብሔር አምላክ ይመስገን ስለዚ ንሕና እቶም ብህይወት ዘላ እቶም ዝደቂሶም ዘለው ንምንታይ ንኽንትስእ ንህይወት ንኽንትስእ ናይ ዘለዓለም ህይወት ንኽንትስእ እግዚአብሔር አምላክ ይመስገን ንሽሕ ዓመት መንግስቲ ንኽንትስእ እቶም ዝደቀሱ ግን እቶም ሓጣን ግን ንምንታይ ክትስኡ ንፍርዲ ንሞት ንኽትኻልኣይ ሞት ማለት እዩ እዮም ክትንሱ እግዚአብሔር አምላክ ይመስገን ስለዚ ብናይ ትንሳኤ ሓሳብ ብናይ ትንሳኤ መንፈስ ብናይ ጻድቃን ትንሳኤ ክርስቶስ ከም ተንስአ ክርስቶስ ብኹርት ስጉዕ ብኹር ሞታት ኮይኑ ከም ተንስአ ኩሉ ግዜ ክንሓስብ ክነሰላስል እግዚአብሔር አምላክ ይመስገን ኣምላኽ ይርዳእና ንጽልና ሃሌሉያ ኢየሱስ ክርስቶስ መጽኡ ከም ዝወስደና ኢየሱስ ክርስቶስ ብኹሪ ኮይኑ ከም ዝተንስአ ብኹሪ ሞታት ኮይኑ ከም ዝተንስአ እግዚአብሔር አምላክ ይመስገን ክርስቶስ ሳላ ዝተንስአ ና እግዚአብሔር አምላክ ይመስገን ንሕና ድማ በታሕራዊት ድሓ ሰዓት ምስ ክርስቶስ እግዚአብሔር አምላክ ይመስገን ንነብር ክርስቶስ ሳላ ብኹሪ ሞታት ኮይኑ ዝተንስአ ና እግዚአብሔር አምላክ ይመስገን እቲ ካልኣይ ሞት ኣባና ዘይሰርሕ ክርስቶስ ሳላ ዝተንስአ ና እግዚአብሔር አምላክ ይመስገን ሓጥኣን ሓጢአት ኣባና እግዚአብሔር አምላክ ይመስገን ዘይመልኽ ዘይዓይ እግዚአብሔር አምላክ ይመስገን ኢየሱስ ክርስቶስ የተንስአ እንተደኣ ኮይኑሲ እምነትና ሲኾንቲ ኢሉ እታ ተስፋውን ትርጉም ኣይመና ሃለዋ ነይሩ ኢየሱስ ክርስቶስ ሳላ ዝተንስአ ኢየሱስ ክርስቶስ ተንስኡ ኣብ የመና ስለ ዝተቐመጠ ብኽቡር ነገር ስለ ዝተንስአ ብዘይመውት ስለ ዝተንስአ እግዚአብሔር አምላክ ይመስገን ንሕና ድማ ነቲ ክቡር ስጉ ክንመስልና ኢየሱስ ክርስቶስ ጎይታ እዩ ሃሌሉያ
ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽልና ናይ ቅዱሳኑ ሃረርታ ምልኣት ክረክብዩ ሃሌሉያ ናይ ቅዱሳኑ ዕረፍቲ ናይ ቅዱሳኑ ምጽንናዕ ናይ ቅዱሳኑ ሃረርታ ምልኣት ክረክብዩ ሃሌሉያ ክምለስዩ ክምለስዩ ክንጠቒና ክምለስዩ ቤት ኣዳሊልና ኣሎ ኣብ ሰማያት ክወስደና ክምለስዩ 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 ክንጠቒና ክምለስዩ ቤት ኣዳሊልና ኣሎ ኣብ ሰማያት ክወስደና ክምለስዩ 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 ክንጠቒና ክምለስዩ ቤት ኣዳሊልና ኣሎ ኣብ ሰማያት ክወስደና ክምለስዩ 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 ክንጠቒና ክምለስዩ ቤት ኣዳሊልና ኣሎ ኣብ ሰማያት ክወስደና ክምለስዩ ኢየሱስ ክምለስዩ ኢየሱስ ክርስቶስ ክምለስዩ ክወስደና ኸ ክምለስዩ ክንጠቒና እግዚአብሔር ኣምላኽ ይመስገን ከምቶም ተስፋ ዘይብሎም ኣይኮናን እግዚአብሔር ኣምላኽ ይመስገን ነደንግጽ ንሕና ነደንግጽ ኣይኮንና እግዚአብሔር ኣምላኽ ይመስገን ምስ ክርስቶስ 1000 ዓመት ነግስና እግዚአብሔር ኣምላኽ ይመስገን ንሕና ንህይወትና ክንትስእ ንፍርዲ ኣይኮንና ክንትስእ ንሕና ንሞት ኣይኮንና ክንትስእ ንህይወት ከዓ ክንትስእ ተም ብክርስቶስ ዘይኣመኑ ብክርስቶስ ዝሞቱ ንሶም እዮም ንፍርዲ ዝትንስኡ ንኩነነ እዚ ኩሉ ደንጊኻ ተሲኻስ እኳ ንኩነነ ምትንሳእ ንፍርዲ ምትንሳእ ኣነ ንስኻቱም ግን እግዚአብሔር ኣምላኽ ይመስገን ካብ ኩሉ ዝበልጽ ተስፋ ኣለና ክርስቶስ ዝሰራሐ እያ ክርስቶስ ዝደኳን እያ ሰማያዊት ቤትና እግዚአብሔር ኣምላኽ ይመስገን ንዓና ንናፍቕ ንዓና እንደሊ ግዜ ንዓና ነታ ሰማያዊት ቤት መቅደስ ነታ ስፍራ ከዳልወልኩም ይኸይድ ኣለኹ ዝበለና ቤትና እግዚአብሔር ኣምላኽ ይመስገን ኣነ እንትኸድኩስኩም ይሓሸ ኣነ እንትኸድኩ ይሓሸኩም ኣነ እንትኸድኩ ዝበለጸ ነገር ኣነ እንትኸድኩ ዝሓሸ ነገር ምክንያቱ ቤት መታን ከዳልወልኩም ስፍራ መታን ከዳልወልኩም ሰማያዊ ስፍራ እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጎይታን ኣምላኽን እዩ ስለዚ ሎሚ ዞም ክልተ ትንሳኤ ተመሄርናልና እግዚአብሔር ኣምላኽ ይመስገን ንሕና ነቲ ናይ ጻድቃን ትንሳኤ ነቲ ናይ ህይወት ትንሳኤ ንዑና ናፍቆ ንዑና እንደልዮ እግዚአብሔር ኣምላኽ ይመስገን ኦ ኢየሱስ እግዚአብሔር ኣምላኽና ብጎይታና መድሓይና ብኢየሱስ ክርስቶስ ነመስግነካ ኣለና እግዚአብሔር ነቲ ክቡር ስጋኻ ክንመስል እግዚአብሔር ብናይ ትንሳኤ ሓይሊ በታ መጨረሻ ጊዜ ስለንትንስእ እግዚአብሔር 1000 ዓመት ምስኻ ስለንነግስ እግዚአብሔር ኣምላኽ ከመይ ዝበለ ብሉጽ ነገር ካዳሊኻልና ከመይ ዝበለ ክቡር ነገር ካዳሊኻልና እግዚአብሔር ብኡ ደስ ይብልና ለሞ ስምካ ይባረኽ እግዚአብሔር ኣምላኽና ሰማያዊ ነገር ክናፍቕ እግዚአብሔር ትንሳኤኻ ኩሉ ግዜ ከነስተንትን እግዚአብሔር ናይ ክርስቶስ ትንሳኤ ኩሉ ግዜ ክንሓስብ መታን ክንክእል ኣምላኺ መንፈስ ቅዱስ ክድረኸና ይጽልይ ኣለኹ ብኢየሱስ ክርስቶስ ስም ነገራት ከነቕ ዝኽእል ሓይሊ ናይ ትንሳኤ እሞ ምድራዊ ነገር ከነቕ ዝኽእል ሓይሊ ናይ ትንሳኤ እሞ እግዚአብሔር ነቲ ክርስቶስ ትንሳኤ ኩሉ ግዜ ከነስተንትኖ እግዚአብሔር ክንሓስቦ ክንነብሮ ድማ እግዚአብሔር ክትርእና ይጽልይ ኣለኹ ወይታይን ኣምላኺን ንዑ ንኸይንሓስብ ዝኽልክለና ዘበለ ኩሉ ምድራዊ ነገር እግዚአብሔር ነቲ ዝበለጸ ነገር ከይንርኢ ናብ ዓኻ ጥራይ ከይንጥምት እግዚአብሔር ናብ ክርስቶስ ጥራይ ከይንጥምት ዝገብረና ዘበለ ኩሉ ምድራዊ ነገር ግን እግዚአብሔር ብኢየሱስ ክርስቶስ ኣምላኺ ከንቱ ክትገብሮ ይጽልይ ኣለኹ
ቃልካ ግን ብናይ መንፈስ ሓይሊ ብናይ ትንሣኤ ሓይሊ ኩሉ ግዜ ክንመላእ ብሽም ኢየሱስ ክርስቶስ ክትረአና ይጽልይ ኣለኹ ወይታይን ኣምላኸይን ብኢየሱስ ክርስቶስ ብዘይ ተስፋ ምቁራጽ ድማ ኣምላኸይ ኩሉ ግዜ በታ ዳሕራዊ ትንሣኤ ከም ዘሎ ኣሚንና ብጎይታ ብኢየሱስ ክርስቶስ በዚ ተመሊእና ኩሉ ግዜ ክንመላለስ ክትረአና ይጽልይ ኣለኹ ወይታይን ኣምላኸይን እተክሳብ መጨረሻ ዓለም ምሳኹ ኣለኹ ዝበለ ክሳብ መወዳእታ ዓለም ምሳኻትኩም ኣለኹ ዝበለ ጎይታ መንፈስ ቅዱስ ድማ ንዓኻ ክኽብር ዝመፀና እግዚአብሔር መጸናንዒና ደረኺና ናብ ዘሎ ሓቂ ዝመርሐና ናይ ዝሓለፈ ዘዘክረና እግዚአብሔር ብሽም ኢየሱስ ክርስቶስ ለና ኩሉ ግዜ ዝቃትት መንፈስ ኩሉ ግዜ ውሽጥና ድርኺ ይጽልይ ኣለኹ ብጎይታ መድኃኒና ብኢየሱስ ክርስቶስ ብመንፈስ ኩሉ ግዜ ሃልሃል ክንብል بمنفس كل جزية كنقاصل متان كنكل እግዚአብሔር አምላኸይ بشم ኢየሱስ ክርስቶስ ስምርደና እግዚአብሔር አምላኽ በዚ ነገር እዚ ስለዝመሃርከና ትንሣኤ ከም ዘለውን እግዚአብሔር ስለዝዛኸርከና በመድኃኒና በኢየሱስ ክርስቶስ ስም ነመስግነካ ክብር ዘበለ ሁሉ ንዓኻ ይኹን በኢየሱስ ክርስቶስ ስም አሜን